ኢንተርተይመንት። ዘለኹ በጃኺ ንመርዓ፣ ንመርዓ። ማለት ኣነ ድሌተይ ብዙሓት እዮም ትፈልጥ ኢኻ። ደሓር ብመርዓ ኣቢልካ ከተታርፈኒ እየ ዝፈርሕ። ፊሊ። ዋ፣ መናብርተይ ምቃለይ እናበልኩኹስ ከመይ ኣቢለ እየ ዘታርፈኪ? እርድኣኒ እዩ። ግን ኣነ ናይ መዋእል መናብርተይ፣ መተዓቢተይ፣ መተዓርተይ፣ መርዓ መተዓብተይ ምዃንካስ ደሓር ጥንሲ፣ ፈለማ መርዓ መርዓ ትብሉ። ደሓር፣ ጥንሲ ኣሎ፣ ሕርሲ ኣሎ። ኣቲ ሊላ ሓፍተይ፣ በጃኺ ንዒ ሰብ ከይፈለጠ ከሎ ብወዱ ጠኒሱ ከይብሉኒሲ። ተራእይኒ። እውይ፣ ኣነ ሊሊ ትረኽቦ ድየ ይብላ። ኣታ፣ ንስኻስ ካባይ ጠኒስካ? ካብ መን ደኣ? ዋ! መስሓቕ ሰብ እንዲኻ ጌርካኒ ዘለኻ፣ ውዒ ንኽፋእ። እሞ እንታይ ተገበርና ይሓይሽ? ሕጂሲ ወደይ ካብ ጓልኩም ጠኒሱ ኣሎ እንተበልክዎምሲ መን እዩ ዝኣምነኒ? ዝረኣየ ይኣምነኪ። ወይ። እ? እቲ ርእዩ ዘረጋግጽ እሱ ይኣምነኪ። ጽባሕ ንግሆ ምስ ተወልደ እኳ ዶክተር ክኸውን ይኽእል እዩ። ኣታ ንስኻስ ብኻ ማይ ኮንካ ኸድካ። እቲ ከብድኻ ዘሎ እውን ማይ ኮይኑ ተዝኸደለይ። ዋዕ! እወ። ሶሪ ፋዘር። እንተ ንስኻ ግን ሞይታትካ ፍቕሪ። ፍቕሪ የለ፣ ቤቢ የለ። ፍኒታ፣ ቻው ቻው። የማነ፣ ንኽልቲኡ መድረኻት ዘራኸብካ፣ ብዕድመ በዓል ጸጋ፣ ብጥበብ በዓል ጸጋ እንዲኻ። እስኪ ነዛ ሕጂ ክጻወትዋ ዝጸንሑ በዓል ሄለን ሪያለ፣ ባዕልኻ ኸኣ ከም ናይ ንእስነት ግዜስ እንታይ ዝክሮታት ኣለካ? ይቕሬታ፣ መጀመርታ ዓንተወይ ክብሎ ዝግብኣኒ እንድዩ። ኣብዚ ዝኣኻኽበና እግዚኣብሔር ብጣዕሚ የመስግኖ። ርሑስ ሓድሽ ዓመት ግእዝ መባልዕትና፣ ሰናይና፣ ሰላም፣ ኩሉ ነገር ጽቡቕ ጸጽቡቑ ንምነ። እንታይ ዘኪረ፣ ቅድሚ ቁርብተይ ኣዋርሕሲ ሓንቲ ስራሕ ምስ ሴም ሰሪሐ ኣለኹ። ሓደ ፊቸር ፊልም ሰሪሐ ኣለኹ፣ ናይ ሰዓትን 20 ገለ፣ ናይ 74 ዛንታ የልዒለ። 74 ከኣ ኣነ ንእሽተይ ከለኹ ማለት እዩ። ኣብቲ እዋን እቲ ናይ ጢዝ ኢና ንስዕስዕ ነይርና። ማይ በላ ሰጊሩ ዳብል ከማን ነይሮም፣ ምስ ጓል ሪያል ማለት ኣየበልናን፣ ማለት ትሬኒንግ ኣይገበርናን እምበር ዳብል ጣዕጣዕ ተብሎ፣ ጣዕጣዕ ተብሎ። ኤገይን በዚ ሓንቲ ሃሪምካ፣ በዚ ትሃርም፣ በዚ ትሃርም ትምለስ። ከመይ ትገብሮ ነርኩም የሙነ? ዳብል። እስኪ ርእየና። ሓፈርካን። እንታይ ኣምሲለ? ኤኒወይ፣ ሕጂ ኣብ ሓደ እቲ ቁልዕነት ህይወተይ ኣዘኪርኒ፣ ካልእ እቶም ዓበይቲ ኣሕዋተይ ብህይወት ደይ ኣለዉ፣ ሞስትሊ። ምኽንያቱ ኣብቲ እዋን እቲ ንዓና ዘዕበዩናስ ድሕሪኡ እቲ ውዕዉዕ ስምዒት ዳርጋ መብዛሕትኦም ወጺኦም እዮም፣ ዳርጋ ኩሎም ከኣ ኣይመጹን። ሓደ ክልተ እዮም መጺኦም፣ የለውን፣ ተሰዊኦም እዮም። ሕጂ እቲ ትሙድ፣ እቲ ህይወት፣ እቲ ንሕና ዘሕለፍናዮ፣ እቲ ፍቕሪ፣ ደስ ኩሉ። ኩሉ ምስቲ ናይቲ መግዛእቲ ነበረ እዋናት ኩሉ ተኣሳሲርካስ ኣዝዩ እንድዒ ተመሊሰ ጸኒሐ ማለት እዩ። ዕድመን ጥዕናን ይሃብካ። Thank you, thank you, thank you. ትስእለ? ትስእለ? ነዚ እኳ ናይ ቀረባ ዕድሜታት እዩ ማለት፣ ከም ትማል ትማል ትዝክርዮ እምበር ከም ናይ በዓል የማነ ርሕቕ ኢልኪ ትዝክርዮ ኣይኮነን። እስኪ እንታይ ምትእስሳር ፈጢርኪ? ክሃርመኪ ከሎስ እንታይ ዘኪርኪ? ንኣሽቱ ከለና ኣብ ገዛውትና፣ ብታኒካ ጌርና ከበሮ እንዳሃረምና፣ ከምኡ ልክዕ ከምዚ ክብሎ ዝጸንሐ መምህር የማነ፣ ንስዕስዕ ከለና፣ ክንደርፍ ከለናስ፣ በቃ ንሱ ተዘኪርኒ። እቲ ግርህነት ድዩ ዋላስ ኣይተሓፍራን ኮንክን ኢኽን ሽዑ ከምዚ? ሽዑ ደኣ እንታይ ምሕፋር ግርህነት እዩ፣ በቃ ናይ ቁልዕነት ግርህነት እዩ እምበር ሕፍረት ገለስ ኣይነበረን። ካልእ ተውህቦ ኣለኪ ሪያለ፣ ኣዝየ ዝፈትዎ። እስኪ ናብ ጓል 2 ዓመት ተመለሲ። ኣነ ደኣ እንተ ኮይነ ናብ 2 ዓመት ክምለስ። ሕጂ ደኣ እሞ ጓል ክንደይ ድየ ኮይነ ዘለኹ? ዋ፣ እንታይ ኩሉ ግዜ ጓል 2 ዓመት ኮይነ ድየ ክነብር ደሊኻ? ንስኻስ ዘይትሓፍር ከኣኒ። ዋ። ክብረት ሃብኪ፣ የቐንየልና፣ የቐንየልና። ኤሊ። ኢንተርተይመንት። ኣቕሪብናዮ ዘለና ሙሴ፣ እስኪ ብምኽንያት በዓል መስቀል ብዓብዩ ኸኣ ንሰኑ ኢንተርተይመንት ኣብ ግምት ኣእቲኻ እስኪ ገለ ትብሎ ነገራት ተልዩ። እወ፣ እቲ ዝበሃል እኳ ኣቐዲሞም ኢሎሞ እንድዮም። ኣነ እውን ልክዕ ክደግሞ እቲ እንኳዕ መስቀል ብራዕ፣ እንኳዕ ኣብ ፀሓይ መስቀል ብራዕ ኣርኣየና። ንኹልና ብሓባር ሰላምን ፍቕርን ከዓ እንኳዕ ኣውርደልና። ቀፂለ ከዓ እዚ ሕጂ ዝፀንሐት እዛ ናይቲ ክገልፃ ዝፀንሐ የማነ። ኣነ እውን ፍሉይ ተዘክሮ ኣለኒ። ገለ ገለ ዋልድ መሳዕስዕት እንተስኢነንሲ መጣይስቲ ከምዚ ኣነ ዝፀንሐ ኣፓሎ። ኣፓሎ ይስዕስዓ ነይረን። ዘይርስዓ። እዛ ዳብል ትዝከር እያ። ኣፓሎ። ሕጂ ብጣዕሚ ታሽሚ ነይሩ። ወይ ምስ ፓሎ ወይ ምስ ዝኾነ መንደቕ ይዝከረኒ፣ ከም ኣብቲ ናይ ንእስነት ዕድመ ማለት እዩ። ያው ደሓን። ሕጂ መደብኩም በረኸት። መደብኩም በረኸት። ኤሊም ኢንተርተይመንት። ወዲ ኣርባዕተ ኣስመራ፣ ሓፈሻ ኩልኹም መንእሰያት ኤሪትራ። ዓው ኢልካ ድረፍ ኩልኻ። ትዝክሩ ዲኹም ናይ ቀደም ጸወታ? ተኣኪብካ ምድራፍ ናይ ንእስነት ዋልታ። ከም ሎሚ ከይኮነ ናይ ማዕዶ ሰላምታ። ተንኮል ከይነገሰ ፍርሃት ከየስፋሕፈሐ። ኩሉ ከይጀከነ ከም ከልቢ ከይነብሐ። ጥዑም ግዜ ነይሩ ምሸት ዝወግሐ። ኣብ ርሑቕ ኣብ ቀረባ ኣብ ስደት ዘለኻ። ኣብ ርሑቕ ኣብ ቀረባ ኣብ ስደት ዘለኻ። ሓወይ ወዲ ዓደይ ሰላም የውርደልካ። ዕልልታ፣ ዕልልታ፣ ዕልልታ። ንኹሉ ብሰላም ክወርዶ መታን ዕልል በላ ኩልኽን። ዓርካ ሓወይ ዓርከይ መማህርተይ። ኣብ ግዜ ንእስነት ንዓይ መጻውተይ። መዘከርታ እንካ እዛ ዜማ ናተይ። ገሌኹም ኣብ ባሕሪ፣ ገሌኹም ኣብ ምድሪ፣ ትቃለሱ ዘለኹም ተዋሂቡኩም ሕድሪ። ንዓና ማለት እዩ። ዓወት ንኽትረኽቡ ንምነ ናብ ፈጣሪ። ኣብ ርሑቕ ኣብ ቀረባ ኩልኹም ብሓበራ። ኣብቲ ዘለኹሞ ከይትረኽቡ መከራ። ሰናይ ምንዮታት ዝገልጸልኩም ኣስመራ። ኣዙራ ካሜራ፣ ኣዙራ ካሜራ፣ ኣዙራ ካሜራ። ዳይ ጣቂት። ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ። ዲያሞን፣ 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 ጀምዓ። ሓወይ ወዲ ዓደይ ሰላም የውርደልካ። ርሑቕ ኣብ ቀረባ ኣብ ቃልሲ ዘለኻ። ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ። ሓወይ ወዲ ዓደይ ዓወት የውርደልካ። ተዓወት፣ ተዓወት፣ ተዓወት። ኤሊም ኢንተርተይመንት። ሕራይ እምበኣር፣ ሕጂ ከኣኒ፣ ሕቶታትና ዜና ዛናይቲ ከኣ ናብ ጉጅለ ሸዊት ዕፉን መጺኤን ኣለዋ። ሸዊት ዕፉን ተሮግሮግሮግሮግሮግ። ጽንዓተይ፣ ተዋሳኣይ እንተዘይትኸውን እንታይ ምኾንካ? ተጻፋይ ኩዕሶ። ኣሰይ፣ ኣሰይ። እንታይ ምኾንካ? ኣይሰማዕናዮን። ና፣ ና፣ ድምፂ፣ ድምፂ፣ ድምፂ። ኣይሰማዕናዮን። ኣይሰማዕኩምን። ተዋሳኣይ ተዘይከውን ተፃዋታይ ኩዕሶ። ምቐላዕክያ እዛ ኩዕሾ? ቦርቲኖ ዶ ዋላስ ኣብቲ ማእከል ከምዚ ተፃወቲ ገለ? ኣብኡ እየ ነይረ፣ ኣብቲ ማእከል እዩ። ማእከል ገለ ዓይነት። ኣጥቃዓይ። ኣጥቃዓይ። መድያኒ። መድያኒ። ማእከላይ። ሞይቶምን ኣይኮኑን። ማእከላይ። ገለ ዓይነት ባምብለይ መዓረይ፣ ባምብለይ ተፃዋታይ ኩዕሾ ካልኣይ ሞያ ከም ዘለዎ ነጊርና። ሄሊ፣ ከም ሰብ ትሓልም እንዲኻ? ትድቅስ ትሓልም። ዘፍርሕ ሕልሚ ኣጋጢሙ ይፈልጥ ዶ? ኣየጋጠመን። ደፍርሕ ሕልሚ ማራስ ሓሊመ ይፈልጥ። ወላ ኣብ ሕልምኽስ ከምዚ ዘፍርሕ እንጉጓ ዓይነት ኣብ ጸልማት ገለ መለታት ትኣቱ ገለ መለ ቀትሪ ስለ ከምኡ ዘይትርክብ ኢኺ ለይቲ ኣይትሓልሚ ከምኡ። ሕልሚ ኣይኮነን፣ ከምዚ ፎብያ ዓይነት ኣለኒ። ፎብያ ሕጂ እዚ ናይ ማይ፣ ማይ ኣይፈቱን እየ ብዙሕ፣ እዚ ከምዚ ባሕሪ ገለ ማለት እዩ። ሕልሚ ኣይኮነን ግን እዚ ናይ ውሽጠይ እዩ። ስለ ዝሓልሞ እንድዒ ብውሽጠይ ስለ ዘፍርሓንስ ኣብቲ ህልው ኩነታት ከኣ የፍርሓኒ። ፕላስ ሓደጋታት የፍርሑኒ። ወላ ኣብ ማኪና እንዳኸድኩ ከለኹስ ኮንፊደንስ ኣይገብርን። ርእሰይሲ ጽቡቕ ኣይሓስብን። ማሲ ይፈርሕ ምስ ውሽጠይሲ፣ ውይ፣ ከምዚ ዶ ንኸውን ገለ ምሽ? ብፍላይ ቅድሚት ተለኹ ከኣ ንዓይ ዝረኽበኒ ቅድም እዩ ዝመስለኒ። ስነ ኣእምራዊ ከምኡ ፎብያ ኣለኒ። ኣይትሃሎ የሎ ዝኹሉ ኮንፊደንስ ኪ? እዋ፣ እዚ ግን ናይ ውሽጠይ እዩ። ማሲ ኣብ ውሽጠይ ዘሎ ሓሳብ። ኣትዮ፣ ኣትዮ። ሕልሚ ኣይኮነን እዚ። ጋዲ፣ ኣትፍዮ ሄሌ፣ ዘኹላ ኮንፊደንስ ኪ፣ ኣትፍያ፣ ኣትፍያ፣ ኣትፍያ። ኣነ ግን ዘፍርሕ ሕልሚ ኣጋጢሙኒ ሓቂ ፈሊጡ። ሓሊማ ኣይትፈልጥን እያ ከምኡ። ከመይ ድዩ? ከምዚ ዝጎየካ መጽእ ምሽ? እወ። ክትሃድሚ ከለኺ ምጉያይ ከኣ ኣበይ ክኾን? ማማ ትፈርሒ ትብሊ። ሽዑ ከይርክበኪ። ማማ ትብሊ ድምፅኺ ዘይስማዕ። ኦይ ምባል ድማ ኣበይ? ኦይ ደኣ እያ። ኦይ ምባል ከኣ ኣበይ? ትብሊ ከኣ እያ ኣበይ? ወላ ምኻድ ኣበይ ከኣ? ማማ ትብሊ ትወጺ። ሽዑ ኢኻ ትብል። ከመይ መሲልኪ? ወላ እታ ሕጂ ምናልባት ቀደም ገለ ኣብ ሕልምኻ ወላ ሰብ እንዳጎየካ ገለ ማለት ንእሸይ እንከለኹ ከምኡ ነይሩ። ግን ከምዚ እዚኣስ ማራ ሆረር እያ ንዓይ ተፍርሓኒ እያ። ዝበልክያስ? ዝብላ ሕልምስ የላን። ደሓር ከኣ እንተኾይነ ድፈርሕ በዓል ቤተይ ኣብ ጎነይ ደቂሱ ከሎ። ኣነ ሕልምሲ ካሊእ መሲልኒ፣ ምስ ደቀስኩስ ኣይትሓልሚ ገለ፣ ከምዚ በይንኺ ገለ መዲባትኪ። ሓሰብናላ ንሳ። ሓደ ነገር ግን ክነግረኩም፣ እዛ ሎማዓንቲ ዝወዓልናያ ናይ በዓል መስቀል ካብ ደሐጎሰኒ ነገርሲ ኣብዚ ዘለኹም ኩላትኩም ኣርቲስት ዓበይቲ ኢኹም፣ ብተመክሮ፣ ብሞያ፣ ብዕድመ፣ ብኹሉ ዝተዓብዩኒ ኢኹም። ኣነ ዝነኣስኩ ኣብዚ ምሳኹም ክውዕል ግን ካብዚ ዝዓቢ፣ ዋ ኣይትበል። ዋላ ንስኻ ትዓብየኒ ኢኻ ኣረጊት ኢሉ። ምሳይ ጥራይ ኢና መሳቱ፣ ምስ ሄሉ። ሰናይ ደሓን ስመይ እንዲ ክብዚኣ ግን ዓባይ። ንሕና ከ እንታይ ኢና? ደቂ 16 ኣወድዋ በቃ ከምዚ ኣይትኾላ። ናይ ከብድኻ። ደሓር ሕልሚ ክንርኢ። ወዲ፣ ወዲ፣ ወዲ ሄለ። ኦኬ፣ ሓራይ። ብዝኾነስ ሕጉስቲ እየ። ማሳ ኣነ ዝነኣስኩ ምሳኹም ኣብዚ ኮፍ ኢለ ክውዕል ብዕድመ፣ ብተመክሮ፣ ብሞያ፣ ካብ ዝዓቢ ሓጎስ የብለይን። እንቋዕ ናብ በዓል መስቀል ከኣ ኣብቅዓና ክብል እደሊ። ኣሜን፣ ኣሜን። ንብምሉኡ ህዝቢ ኤርትራ። ኣሜን። ከምኡ እውን ነዛ ሰኒ ሾው ሎማዓንቲ ኣኻኺባትና ውዒላ ደላ ኣብ ኤሊም ኢንተርተይመንት ኮይና፣ ከምቲ ልሙድ ካባኹም ንደልዮ ምግባር ኣይትሕመቑ፣ ምጥዋቕ። ኣብታ ታሕቲ ኣለዋኹም ኩሎም ጥውቕ፣ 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 ጥውቕ ኣብልወን ኢኹም። እንታይ እንታይ ኒ? ላይክ፣ ሼር፣ ኮመንት፣ ሳብስክራይብ ኣብ ታሕቲ ኣለዋ ኢለ ፍሉጣት እየ ኢለ። ዝኾነ፣ ከም ሄለን ሕልሚ ኣለኒ። ሕልመይ ከኣ፣ ብፍላይ ኣብ ደቂ ኣንስትዮ ማለት እዩ። ኣብዚ ዓዲ ከም ደቂ ኣንስትዮ ዋሕዲ ደረስቲ፣ ዋሕዲ ዳይሬክተራት ኣሎ ማለት እዩ። ሕጂ ኩላትና ዋላተን፣ ንጽሕፍ ኢና ድዳ ንደርስ ኢና ዝብላሲ ከምዚ ገለ ዓይነት ስራሕ ጎኒ ጎኒ እቶም ተዋሳእቲ፣ እቶም ደቂ ተባዕትዮ ጎኒ ጎኖም ኮይናሲ ከምዚ ዝበለጸ ስራሕ፣ ድወዳደር ስራሕ ከነምጽእ እዚ እዩ ሕልመይ። ኣይ ሆፕ ኣነ ዊን ከም ሄለን ሓደ ዝበለጸ ስራሕ የምጽእ ይኸውን ማለት እዩ። ሓንቲ መዓልቲ ኣጆኺ። ዕቤት ከኣ ንስነ ጥበብ ካብ ዝዓቢ ሕልሚ የብለይን። ኣሰይ። ኣምላኽ ሓግዝኪ ሄሉ ሓፍተይ። ክበኪ ጆኺ። ኩሎም፣ ናይ ቀደም ተዋሳእቲ ድዮም፣ ገለ ገለ ድማ እዞም ሓደስቲ ድዮም፣ ክሕግዝኹ ተስፋ ገብር። ካባኻ ጀሚሩ ላይኒ ታንክ ዩ። ብጣዕሚ እየ ዝፈትወካ። ታንክ ዩ። ቅሩባት ኢና ኩላትና። ቅሩባት ኢና። ኣጆኻ ላይኒ። ታንክ ዩ ላይኒ። እቲ ኣርትና ነግፍሓዮ፣ ነስፍሓዮ። ኣሰይ፣ እወ። ወዲቑ ኢልና ኣይንውደቕ። ኤሊም ኢንተርተይመንት። ሕጂ ኸኣ ናብ ትጽቢተይ ክሰግር እየ ማለት እዩ። ትጽቢተይ። ሃንደበት ሚልዮነር ኮንካ ተትበሃል እንታይ ምገበርካ? ሃንደበት ኢኻ። እወ፣ ብር ተበልካስ ሚልዮነር ኮንካ ኢኻ በቃ። በቃ፣ በቃ ኮንካ ኢኻ ተባሂልካ ኣለኻ። ሚሊዮነር ትጽቢት ገለ እዩ ክበሃል። እወ፣ ትጽቢት ዓንደ ሚሊዮነር። እንታይ ምገበርኩ መስለክ? እወ። ሓደ ሰለስተ መዓልቲ ዘገልግለኒ ምስ ጀምዓይ ማለት እዩ። እወ። ከምዚ ድራፍት ምኣዘዝኩ ነይረ። ኣሰይ! ኣበይ ደኣ? ኣብ ኣፍ ደገ? ኣብ ገዛ፣ ኣብ ገዛ። ጾም ኣቐምጥየ ገለ ድራፍተይ ገይረ። እወ። ኩሉ ገዛውቲ። በቃ፣ ከም ድሌት ይስተይ። ብምሉእ እቲ ጎደና። በቃ። ፈለግ ኒል። ተትሪተይ ሽኮር! ወላ ሃርያትካ ይደለካ። ሰለስተ መዓልቲ ክውዳእ እዩ። ገና እንድዩ። ሓንቲ መዓልቲ እኮ እዩ ዝገልጸልኪ ዘሎ። ብድሕሪኡ፣ ንሰለስተ መዓልቲ። ብድሕሪኡ። ጽባሕ ናይ ናብ ሓወይ ኢድካ። ብድሕሪኡ እቲ ገንዘብ ኣለኒ። እወ፣ ኣሎ፣ ኣይውዳእን እዩ ሚልዮን ደኣ እሞ ከምዚ ናትና 200 መዓስ። ተረጋጊኤ ኣርማድዮ ምገዝኦ፣ የብለይን ኣርማድዮ። ወደይ፣ ሓወይ። ሓሳዊ፣ ሓሳዊ፣ ሓሳዊ ግራይ። ማልጃ እያ ዘለና። ምኾነኒ፣ መብጽዓ ኾነኒ። ላይነ። ኣርማድዮ ገዛእልካ እየ። ሓዛ፣ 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 ሓዛ። ብሮሚስ is ዋላ the best። ኤሊም ኢንተርቴይንመንት ከዘክሩኻ እዮም ተደይ ገዚእልካ። ኣሰይ! Promise is promise, promise is debt. Is debt. ኤሊም ኢንተርቴይንመንት። ሕጂ ኸኣ ናብ ምኹብዓት ሓወይ ክንሰግር ኢና። ምኹብዓት ሓወይ፣ ነታ ተፍቅራ። እውይ፣ ንስኻ ተፍቅራ ካልካ። እውይ፣ ኣነስ እንታይ ጌርካ ከም ገለጽካላ? ከመይ ዓይነት ኣክሽን ተዋስኦ ኢኻ ከተርእያ? ወይስ ክትደርፈላ ክትገጥመላ ከምዚ ናይ በዓል መምህር? ከመይ እስከ፣ እስከ? ነታ ዘፍቅራ ማለት እዩ። እወ፣ እታ ትፈትዋ። ፍቕሪ ኩሉ ግዜ ምናልባት ምግላጽ እዩ፣ ምዝራብ እዩ ገለ ይበሃል። ግን ንተፍቅሮ ሰብ እኮ ብዘረባኻ ወይ ከዓ ብስኻ ህያብ ትቦ ፍቕሪ ብኸምኡታት ኣይግለጽን። ነታ ዘፍቅራ ግን ሓደ መዓልቲ ሓደ ጸገም ተዘጋጥማሲ፣ ንኣብነት ንበሎ፣ እንተ ዝበሃል ንሳ ክትነቅል እያ ንሰማይ እሞ፣ ዕድል ዘለዎ ሰብ ወይ ከዓ ክሕልፈላ ዝኽእል እንተዩ፣ ምሓለፍኩላ። ውይ! እዋይ! ምሃብ ህይወቱ ሂብዋ ነፍቃሪቱ። እዋይ፣ ኣነስ ህይወቱ ዝህበለይ ዳርጋ የለን። ኣታ ሽኮር። ናይስ። ፍቕሪ ብዙሓት መግለፅታት ኣለዉ። ኣብ ዓድና ፍቕሪ ንሓንቲ ጓል መኪና እንተገዚእካላ ዓቢ ነገር እዩ። ስለዚ ሓፂን ስለ ዝገዛእካ ኣፍቂርካ ማለት ኣይኮነን። ንሓንቲ ጓል 300 ቃላት ጌርካ ገለ ርእሳ ስለ ዘናወፅካያ እዚ ፍቕሪ ክበሃል ኣይከኣልን። ወይ ክሻ ሓሰር ወይ ክሻ ገንዘብ። ብራቮ። ንሓንቲ ጓል ካብ ዱባይ ዓዲ እንግሊዝ ገለ መለ ገለ ስለ ዘዛወርካያ ሲ ተፍቅራ ማለት ኣይኮነን። ፍቕሪ ማለት ነቲ ትፈትዎ ንስኻ፣ ነቲ ተፍቅሮ ንስኻ ክትሓልፈሉ ምኽኣል እዩ። በጃ ምሕላፍ። ኣሰይ! ዜሩ ዜሩ ናብቲ ኤርትራውነትና ኣምፂእና መራየ ብኸማ ዛዚምዋ። በጃ ሓሊፎምልና ስለ ዘፍቀሩና፣ ጎይታና ከምቲ በጃና ዝሓለፈ፣ ኣሕዋትና፣ ተጋደልቲ ኣሕዋትና፣ ኤርትራውያን ኣሕዋትና ከዓ በጃ ሓሊፎምልና ናፅነትና ዝረኸብና ኢና። በዚኣ ዛዚምዋ መራየ ሽኮር፣ ተፍቅሮ ትሓልፈሉ ህይወትካ። ኤሊም ኢንተርቴይንመንት። ናፊቐኪ ኣለየ። በዓልቲ ርግኦ ተኽለ። ኤሊም ኢንተርተይመንት። እምበኣር፣ ናብ እተን ሕቶታትና ናይ ውልቃውያን ዓይነት እየን። በብውልቅኻ ዝምለሳ እየን። መምረይ፣ ንእተፍቅሮ ወይ ትፈትዎ ፍቕርኻ ወይ ናፍቖትካ ብቓላት እንታይ ኢልካ ምገለጽካሉ? ኣፍቅረካ እየ ወይ የፍቅረኪ እየ። ካልእ ኸ ገላጺ ዝኸውን፣ እዚስ ከእምኖ ክእል እዩ፣ እዚኣስ ከተእምና ትኽእል እያ። ገለ ዓይነት ሮማንቲክ ፈጢርካ በቲ ዘለካ ተውህቦኻ መምህረይ መዓረይ። ንስኻ ምሽ ኣለካ? እስኺ ንዓይ ህይወተይ ኢኺ። ብዘይ ብኣኺ ክነብር ኣይክእልን እየ። ኣነ ክሳብ ዘለኹ ንስኺ ክትህልዊ ኣለኪ። ኣሰይ። ስለዚ፣ ናትኪ ህላወ ናተይ ህላወ እዩ እሞ ንበርለይ። ኣሰይ፣ ዊ። ንዓ ኮይነ ተራእይኪ? እውይ፣ ተዓዊትላ፣ እዛ ይሙነይ ዘፍቀራ ጥራይ እየ ዝብል ዘለኹ ኣነ። ከምኡ ዲኺ ኢልኪ? ከምኡ እያ ክብል እምበር፣ ንዓይ ኮይኑ ኣይረኣየኒ ኣላቶ እንዶ። ረዳእ ከኣኒ፣ ረዳእ ሓወይ። ደረጃ ትምህርትኻ ንፈዶ ነርካ? ክንደይ ትምህርትታት ትወጽእ ነርካ? እዋ፣ ደረጃ ትምህርተይ ንፍዕ ነይረ። ስፔሻሊ ስጋብ ሻብዓይ ሻሙናይ ዝበጽሕ፣ ናይ ዩኒት ከይተረፈ ብልጫ እናወሰድኩ እየ በጺሐ። ዋው። ራእይ ዝነበሮ ሰብ። ሓቂ ድዩ? ወይ፣ ዕቑር ሃብቲ ከም ዘለዎ ረዳ ሓወይ ሕጂ ፈሊጠ። ናይ ዩኒት ከይተረፈ ብልጫ ይወስድ ነይሩ። እዚኣሲ ኣይኣመንናን፣ ክንሪኦ ኣለና። ሕጂ ኸዓ የብሉን ኤሊ፣ ስለ ዝበለት ኤሊ፣ ኤሊ፣ ስምዕኒ። ንሳ ኣገዳሲት እያ ንዓኺ። ወዲ ድዩ ስሕቶ? ካብ ድሕሪ ብልጫ፣ ድሕሪ ናይ ዩኒት ኣሞ እንታይ ክትውስኺ ደሊኺ? ኤሊም ኢንተርተይመንት። ሄሊ መዓረይ፣ ሰኒ ሽኮር እዚኣ ንዓይ ተትሕተታ ነይረስ ዝብል ኣለኹ። እንታይ እስኪ ትሕቶ? ሄሊ፣ ሚልዮነር ኮንኪ ተተሓጽስ እንታይ ምገበርኪ? ሚልዮነር ሃንደበትስ ሚልዮነር ኢኺ ክትበሃሊ። ሚልዮነር ኮይነ ተዝሓድር ደኣ ንኹሉ ህዝቢ ዝጨነቖ መካፈልክዎ። ኣሰይ፣ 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 ኣሰይ። ተዓወቲ ሄሊ መቐረተይ፣ መቐረተይ መዓረይ ሄሊ። ከስምረልኪ። ከይኮንኪ ከማን ኢኺ በልያ ትሰምዒ። ከይኮንኪ ከማን፣ እወ፣ ከይኮንኪ ከማን ኢኺ፣ እወ፣ ብሓቂ ዓኽ። ውይ፣ ሄለይ መጸበቒት፣ ሄለይ መጸበቒት፣ ኮስቲም፣ ሜክኣፕ፣ ኩሉ ነገር። ንሕና ንፈትዋ ዝዓቢ ኣሎ ድዩ? ኣና ሚልዮነር እያ በቃ። መረስከ፣ መረስከ። ሰኑ፣ ኣነ ሚልዮነር ኮይነ እንተዝሓድር ነይረ ግን ክብህርር ምሓደርኩ። እዋ፣ ዋላ ኣነ ፌት ማእቱ ክብል ሓሲበ። ኤሊም ኢንተርተይመንት። ተኽሊኖ ሓወይ፣ መወዳእታ ግዜ ዘንበብካያ መጽሓፍ እንታይ ትብል ነይራ? ገለ ዶ ካብኣ ፈንጪልካ መዕለልካና? እወ፣ የንብብ እንዴ? እዚ መጽሓፍ ናይ ክሳይ ናይ ታሪኽ ምንባብ ትፈቱ እየ። እዚኣ ናይ ሰሎሞን ድራር እዛ ኤርትራውያን ኮማንዶ ኢኻ ኣቢለ መጨረሽታ ኣዋዲደ ማለት እዩ። 18 ደቂቕ ማለት እዩ። እ? 18 ደቂቕ፣ 18 ደቂቕ። ኤርትራውያን ኮማንዶ ዝገበሮ ኩነታት። እወ። እዚኣ እቲ ታሪኽ ኣዝዩ ከቢድ ታሪኽ እዩ። ብደቂ ዓለም፣ ናይ ሃገርና ታሪኽ ካብቲ ኣብ ዓለም ውሑድ መወዳድርቲ ዘለዎ ዝተሰርሐ ቅያ እንድዩ። እቲ ዘሎ ታሪኽ ብምሉኡ ሳይት መጨረሽታ ኸኣ እቲ ዓወታት ናይ ኤርትራውያን ዝገበርዎ ቅያታት ዝፈጸምዎ እዮም ማለት እዩ። ጽቡቕ ተኽለ ሓወይ፣ ብጣዕሚ ጽቡቕ ታሪኻትና ክንገናጽል ከም ዘለና ዘኻኺርካኒ ኣለኻ ንዓይ ከማን። ኤሊም ኢንተርተይመንት። ካልእ ግዜ ደኣ ከም ሓድሽ ገለ ዓይነት ሕቶታት፣ ዋ፣ ብርትዕ ድበለ፣ ዋላ ሒዘ ደኣ ክመጽእ ደኣ ገለታት ክብል ጸኒሐ። እምበር ሕጅስ፣ ንሕጂ ሎማዓንቲ እዚ ይኣኽለና። ርሑስ ቅንያት በዓለ መስቀል እናበልና፣ ክቡራት ተኸታተልትና፣ ኣብ ሙሉእ ዓለም ዘለኹም ፈተውትና፣ ኣሕዋትና፣ ናትኩም ሞራል፣ ናትኩም ደገፍ፣ ሼር፣ ላይክ፣ ሳብስክራይብ ኤንድ ኮመንት ኣይትፈለዩና። የቐንየልና እናበልኩ፣ ሓደ ዓይነት ከም ዝወጻኡ ፈሊጥና ኣለና። ሓደ ዓይነት ሽልማት ትሽለሙ። ሕጂ ነዞም ክቡራት ከዋኽብቲ ሃገርና ዘይበቅዕ ግን ከኣ ንእሽተይ ገጸ በረከት ናይ ኣውደ ዓመት ምዃኑ እዩ። እተቐብለልና ከኣ ገዲም ኣርቲስት ስነ ጥበበኛ ርግኦ ተኽለ፣ ርግኣት ተኽለ። ርግኣት። ኣዝየ ዘፍቅረኩም፣ ዘኽብረኩም፣ መጓይይተይ፣ መሳርሕተይ፣ መናብዕተይ፣ መሳሓቕተይ፣ ኣብ ኩሉ ኣብዚ ድማ ኣባኹም ዘለኒ ክብሪ መግለጺ የብሉን እሞ፣ ንዓኹም ንኽቡራት፣ ንህቡባት፣ ንህዝቢ ተስሕቑ፣ ተሐጉሱ፣ ባህሊ ሃገርኩም ተንጸባርቑ፣ ኣዚኹም ህቡባትን ድሙቓትን ከዋኽብቲ ናይ ኤርትራ ንዓኹም ክህብ ኣብዚ ብምቕራበይ ኣዝየ ሓጎስ ተሰሚዑኒ እሞ፣ እንቋዕ ሓጎሰና። ርሑስ ሃሙሰ መስቀለ። ኣሰይ። ሃሙሰ መስቀለ። ኣዝየ ዘፍቅረኩም ክቡራት መሳርሕተይ። ቅንያት ሃሙሰ መስቀለ። መምህረይ። መምህረይ። መምህር ጀምሩ። መምህር ጀምሪ። መምህር የማነ ሓጎስ። ርዳእ። ምብላዕ ከኣ ኣሎ፣ ምስታይ ጥራይ ኣይኮነን፣ ድራፍት ኣኪብካ። ነፍቅረካ። ምብላዕ ከኣ ኣሎ። ነፍቅረካ። ተስሕቐና፣ ተዘናግዓና፣ ኣዝና ብኽብሪ ንስምዐካ። ኮሜድያንና። ኣርቲስት ናይ በዓል።